ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ዝተፈላለዩ ትካላት ዝወሃቡ ግልጋሎታት ኣብ ሓደ መድረኽ ዘጣመረ ዝተዋደደ ዲጂታላዊ ኣገልግሎት መተግበሪ መሪቖም ስራሕ ጀሚሮም። ስምምዕ ሰላም ፕሪቶርያ ንህዝቢ ትግራይ ዓብዪ እፎይታ ዝሃበ እኳ እንተኾነ፣ ጉጅለ ህወሓት ግን ነቲ ዝተረኽበ ሰላም ንምዝራግ ይሰርሕ ምህላው ዝተፈላለዩ ኣካላት ይሕብሩ። ዕለተ ቀዳም 13 ሰነ 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣብ ዝተፈላለዩ ትካላት ዝወሃቡ ግልጋሎታት ኣብ ሓደ መድረኽ ዘጣመረን ኣብ ኣፍሪካ ቀዳማይ ዝተዋደደ ዲጂታላዊ ግልጋሎት መተግበሪ መሪቖም ስራሕ ጀሚሮም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ዲጂታል ንብሉጽነት ብዝብል ሽም ኣብ ዝተኻየደ ጉባኤ ኣብ ዝተፈላለዩ ትካላት ዝወሃቡ ግልጋሎታት ኣብ ሓደ መድረኽ ዘጣምር ከምኡ እውን ኣብ ኣፍሪቃ ፈላማይ ዝተዋደደ ዲጂታላዊ መተግበሪ ግልጋሎት መሪቖም ስራሕ ጀሚርና ኢሎም። እዚ ዓብዪ ዓወት ንኢትዮጵያ ዓብዪ ሓበን ካብ ምፍጣር ንላዕሊ ብቴክኖሎጂ ዝምራሕን ብዕላማ ተኮር ኢንቨስትመንት እንታይ ክረክብ ከም ዝኽእል ምስክር ምዃኑን ኣገንዚቦም። ወሳኒ ቁጠባ መሰረተ ልምዓት ዝኾነ ግልጋሎት መሶብ ብሓደ ማእኸል ናይ ዜጋታት ግዜ ክቑጥብን ነዃላት ግዕዝይና ዝዓጽውን ምዃኑ እውን ሓቢሮም። ካብዚ ሓሊፉ ብወገን መንግስቲ ቅንዕናን ሓይልን ትካላት ከም ዘጠናኽር ኣጽንኦት ሂቦም። ልዕሊ ኩሉ ድማ ትልምታት ኢትዮጵያ ትምኒት ጥራይ ዘይኮነስ ብኢድናን ዓቕምናን ንሃንጾም ሓቃውነቶም ብግልጺ ዘርእዩ ምስክር እዩ ኢሎም። ነዚ ዓወት ከጠናኸር ነቲ ተመክሮ ንኣፍሪካውያን ኣሕዋትናን ኣሓትናን ክነካፍል ከምኡ እውን ካብዚ ዝበለጸ ውጽኢት ንምርካብ ብቆራጽነት ንክጓዓዙ ጻውዒት ኣቕሪቦም። ዓለም ለኻዊ ተወዳዳርነት ንምርግጋጽ ንቴክኖሎጂን ስራሕቲ ፈጠራን ቆላሕታ ክወሃብ ይግባእ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ዓለም ለኻዊ ተወዳዳርነት ንምርግጋጽ ቴክኖሎጂን ስራሕቲ ፈጠራን ቆላሕታ ክወሃብ ከም ዝግባእ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ዩኒቨርሲቲ ሳይንስን ቴክኖሎጂን ኣዳማ ብመጀመርታ ካልኣይን ሳልሳይን ዲግሪ ዘምሃሮም ልዕሊ 1300 ተምሃሮ ኣመሪቑ። እቶም ምክትል ቀዳማይ ሚኒስትር ኣብቲ ስነ ስርዓት ምረቓ ኣብ ዘመሓላለፍዎ መልእኽቲ፣ ተለዋዋጢ ኣብ ዝኾነ ዓለም ቀጻሊ ልምዓትን ዓለም ለኻዊ ተወዳዳርነትን ንምርግጋጽ ንፍልጠት፣ ምርምር፣ ቴክኖሎጂን ፈጠራን ቆላሕታ ክወሃብ ከም ዝግባእ ተዛሪቦም። መንግስቲ ዘቐመጦ ናይ ልምዓት ኣንፈት ንምስኻዕ ብዝቐረጾ ፖሊሲ ትምህርቲ ተሓጊዙ ብቑዕ ክእለት ፈጠራ ዝተላበሰን ፍርያማን ሓይሊ ሰብ ንምህናጽ ብትግሃት ይሰርሕ ከም ዘሎ ገሊጾም። ኣብዚ መዳይ ዩኒቨርሲቲታት ውሉድ ወለዶ ብፍልጠት፣ ክእለትን ስነ ምግባርን ብምህናጽ ንሃገራዊ፣ ኣህጉራዊ ከምኡ እውን ዓለም ለኻዊ ኩለ መዳያዊ ዕቤትን ልምዓትን ዘበርክቱ ሰብ ሞያ ብምፍራይ ወሳኒ ተራ ከም ዘለዎም ኣረዲኦም። ኢትዮጵያ ኣብ ቅልጡፍ ምንቅስቓስ ከም እትርከብን ናይ ዲጂታል ትራንስፎርሜሽን ጉዕዞኣ እተቀላጥፈሉ ራእይ ዲጂታል ኢትዮጵያ 2030 ቀሪጻ ናብ ተግባር ከም ዝኣተወት ኣዘኻኺሮም። ኣብዚ መዳይ ካብ ዩኒቨርሲቲታት ሳይንስን ቴክኖሎጂን ሓያሎ ስራሕቲ ከም ዝጽበ ኣጽንኦት ሂቦም። ንጸገማት ኢትዮጵያ መልሲ ዝህብ ምርምር ምክያድ፣ ቴክኖሎጂታት ምምዕባልን ዕድል ስራሕ ክፈጥሩ ዝኽእሉ ፈጠርቲ ስራሕ ምፍራይን ዓብዪ ሓላፍነት ከም ዘለዎም እውን ጠቒሶም። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ክረምታዊ ግልጋሎት ሰናይ ተግባር 2018 ዓመተ ምህረት ብጎስጓስ ጽሬት ጀሚረን። እተን ከንቲባ ኣብቲ እዋን ጽሬት ካብ ገዛእ ርእስኻ፣ ገዛኻን ከባቢኻን ዝጅምር መዓልታዊ ንጥፈታት ክኸውን ይግባእ ኢለን። ኣዲስ ኣበባ በብእዋኑ ብሓምለዋይ እናማዕረገትን እናጸረየትን ከም እትርከብ ብምሕባር፣ ይኹን እምበር ኣብዚ ሕዚ እዋን ትኹረት ዝደልዩ ከባብታት ከም ዘለዉ ተዛሪበን። ስለዚ ኣብ በቢ ብርኩ ዘለዉ ኣመራርሓ፣ ሰራሕተኛታት፣ ስድራን ነበርትን እቲ ናይ ጽሬት ስራሕ ዋንነት ክወስዱ ይግባእ ኢለን። ኣዲስ ኣበባ ብዝበለጸ ምችውትን ጽሪትን ከተማ ንምግባር እዚ ጎስጓስ ልዑል ትኹረት ከም ዘለዎ እተን ከንቲባ ገሊጸን። ኣብ ክልል ትግራይ ኣኽራሪ ጉጅለ ህወሓት ዘስዓቦ ህውከት ኣብ ልዕሊ ዜጋታት ስግኣት ጸጥታ እናወሰኸ ይኸይድ ኣሎ ኢሎም ኣብ ግዝያዊ ምምሕዳር እቲ ክልል ነበር ከንቲባ ከተማ መቐለ ኣታኽልቲ ሃይለስላሴ። ኣይተ ኣታኽልቲ ሃይለስላሴ ምስ ፋና ፖድካስት ኣብ ዝገበርዎ ቃለ መሕትት፣ ብመሰረት ስምምዕ ፕሪቶርያ ዝጀመረ ከይዲ ምፍታሕ ዕጥቂ ሙሉእ ብሙሉእ ተግባራዊ ከይግበር ጉጅለ ህወሓት እንቅፋት ኮይኑ ከም ዝጸንሐ ሓቢሮም። በዚ መገዲ እቶም ዕጡቓት ናብ ሰላማዊ ህይወት ከይመጹ ፈተናታት ብምዃን ኣብ ውሽጢ ኲናት ክጸንሑ ዝገብር ስራሕ ከካይድ ምጽንሑ ኣብሪሆም። እቲ ጉጅለ ብስምምዕ ፕሪቶርያ ህዝቢ ዝረኸቦ ተስፋ ሰላምን ምርግጋእን ብልዑል ህውከት ክትካእ ገይሩ ኣሎ ኢሎም። ኣብቲ ክልል ከም ኣብያተ ትምህርቲ፣ ጥዕና ዝኣመሰሉ መሰረተ ልምዓታት ካብ ግልጋሎት ወፃኢ ኮይኖም መሕብእን መዕቆቢን ዕጡቓት ክኾኑ ምስርሑ ኣረዲኦም። እቲ ክልል ካብ ቀደሙ ፀገም ቁጠባ ዝነበሮ እንትኾን፣ እቲ ዝተፈጠረ ተወሳኺ ሰብኣዊ ቅልውላው ድማ እቲ ሕብረተሰብ ኣዝዩ ከም ዘሳቐዮ ሓቢሮም። ካብ መንግስቲ ፌደራል ዝተፈላለዩ ሰብኣዊ ትካላትን ናብ ህዝቢ ዝለኣኽ ሰብኣዊ ሓገዝ ኣብ ክንዲ ናብቲ ዝተሓሰበ ወገን ምብፃሕ ድሌት ውልቀ ሰባትን ዝተወሰኑ ጉጅለታትን ንምምላእ ይውዕል ከም ዘሎ ኣብሪሆም። እዚ ተግባር ኣብቲ ክልል ንዝርከብ ህዝቢ ከቢድ ፀገም የስዕብ ከም ዘሎ ብምሕባር፣ ዝምልከቶም ኣካላት ነቲ ፀገም ንምውጋድ ክሰርሑ ከም ዘለዎም ኣስሚሮምሉ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ ድማ ብዝርዝር ናብ ዝሓርናዮም ዜናታት ክንሰግር ኢና። ስምምዕ ሰላም ፕሪቶርያ ንህዝቢ ትግራይ ዓብዪ እፎይታ ዝሃበ እዩ። መንግስቲ ፌደራል ማዕቐፋት እቲ ስምምዕ ብምትግባር ዘላቒ ሰላምን ልምዓትን ንምምፃእ ብዙሓት ስራሕቲ እኳ እንተሰርሐ፣ እቲ ስምምዕ ንከይፍፀም ጉጅለ ህወሓት ዕንቅፋት ፈጢሩ እዩ። ይመር ኣደም ንዘዋደዶ ፀብፃብ ስዒቡ ክቐርብ እዩ። ድሕሪ 10 መዓልትታት ድርድር፣ ኣብቲ እዋን እንታይ ክንሰምዕ ንኸውን ንዝብል ህዝቢ ተስፋ ሰላም ዕላዊ እንትግበር፣ ካብ ህዝቢ ኢትዮጵያ ብተወሳኺ ንማሕበረሰብ ዓለም ለኸ እውን ልዑል ትርጉም ነይርዎ። ነቲ ስምምዕነት ስዒቡ 17 ታሕሳስ 2015 ዓመተ ምህረት ብኣፈ ጉባኤ ታገሰ ጫፎ ዝተመርሐ ጉጅለ ልኡኽ መንግስቲ ፌደራል ዝተቋረጹ ኣገልግሎታት ንምጅማር ናብ መቐለ ተጓዓዘ። ማንም ሰው ማንም ሰብ ዝኾነ ጥርጣረ ከይሃለዎ እዩ ንግሆ ተሳፊሩ ናብዚ መጺኡ። በአስቸኳይ ይህንን ለመፈጸም የሚያስችል ቲም ብህጹጽ ነዚ ንምፍጻም ዘኽእል ጉጅለ ኣብ ሓጺር እዋን ንምክልኻል ዝተገብረ ውሳነ ሓቂ ንምዝራብ ድፍረት ዝተመልኦን ትኽክለኛን ውሳነ እዩ። እዚ ድሕሪ ምዃኑ ድማ መገዲ ኣየር ኢትዮጵያ ናብ መቐለ በረራ ምግባር እንትጅምር፣ ሽዑ ንሽዑ ድማ ተቋሪጾም ዝነበሩ ኣገልግሎታት ቴሌኮሙኒኬሽን፣ ባንክን መብራህትን ተጀሚሮም። ኣብ ውሽጢ እዚ ድማ ብዙሓት ዝተነፋፈቑ ቤተሰባት ብንብዓት ዛሕንዛሕ ክራኸቡ ክኢሎም እዮም። ዜናው ስሰማ እውነት ነው ውሸት ነው ብዬ ወደ ጓደኛዬ ነቲ ዜና ምስ ሰማዕኹ ሓቂ ድዩ ሓሶት ኢለ ናብ መሓዛ እየ ደዊለ። መንገዲ ኣየር ኢትዮጵያ ንመቐለ በረራ ክገብር እዩ ኢሉ ዝተባሃለ ሓቂ ድዩ እንትብላ፣ እወ ሓቂ እዩ እንትትብለኒ፣ ኣብ ጥቓይ ማርያም ቤተ ክርስቲያን ኣላ፣ ናብኡ እየ ኸይደ። ናብኡ ኸይደ በኸኹ። ዕልውልው እዩ ዘበለኒ። እቲ በዓል 12 ዓንቀጽ ስምምዕ ሰላም ን2 ዓመታት ዝጸንሐ ኲናት ንከብቅዕ ብምግባር፣ ሰብኣዊ ድጋፋት ብዘይ ገደብ ንክኣትዉ፣ ድሕነት ዜጋታት ንክረጋገጽ በሪ እንዳኸፈተ ስራሕቲ ዳግመ ህንጸት እውን ብህጹጽ ቀጸሉ። ብዝተፈጠረ ሰላም ድማ ተኹሲ ደው ኢሉ፣ መዓልታዊ ዝጠፍእ ዝነበረ ህይወት ሰብ እውን ከምኡ፣ ዝቆሰሉ ሰባት ኣብ ትካላት ሕክምና፣ ዝተጎድኡ ከባብታት ድማ ብዳግመ ህንጸት ንክሕከሙ ኣኽኢሉ እዩ። ትግራይ ቴሌኮሙኒኬሽን አልነበረም። ኣብ ትግራይ ቴሌኮሙኒኬሽን ኣይነበረን፣ መብራህቲ ኣይነበረን፣ ባንኪ ኣይነበረን፣ ናይ ኣየር ትራንስፖርት ኣይነበረን፣ ትምህርቲ ኣይነበረን፣ ፋብሪካታት ስራሕ ደው ኣቢሎም እዮም። እዚ ኩሉ እኮ ጀሚሩ እዩ። እዚ መኽሰብ ኣይኮነን ዶ? ስምምዕ ሰላም ድሕሪ ምፍራሙ፣ መንግስቲ ፌደራል እውን ብዙሕ ርሕቀት ብርክት ዝበለ ጻዕሪ ገይሩ እዩ። ነበር ተዋጋእቲ ዕጥቂ ብምፍታሕን ዳግመ ምጥያሽን ንመርሃ ግብሪ DDR ብዙሕ ገንዘብ መዲቡ ዝጀመሮ ጉዕዞ ብመራሕቲ ጉጅለ ህወሓት ብዝተፈጠረ ምትእጓል ተጀሚሩ ተሪፉ። እቲ ስምምዕ ካብ ዝጸደቐሉ ጽባሕ ጀሚሩ ክሳብ ሎሚ ህወሓት ዝኸዶ መገዲ፣ ብፍላይ ድማ ኣብ ዕጡቓት ዕጥቂ ምፍታሕን ኣብ ምኽባር ሕገ መንግስታዊ ስርዓትን ዘርኣዮም ተኸታተልቲ ስጉምታት፣ እቲ ስምምዕ ብቕደም ሰዓብ ግዜ ናብ ሓደጋ ዘውደቑ እዮም። ስምምነቱ አንደኛ ቲፒኤልኤፍ ህጋዊ ምርጫ አላደረገም። ስምምዕ ፕሪቶርያ ቀዳማይ ነገር ህወሓት መረፃ ኣይገበረን፣ ሕገ መንግስቲ ጥሒሱ እዩ። ስለ ዘካየዶ ነቲ ናይ ጨረባ መረፃ ይሰረዝ። ሕራይ ክስርዝ እየ። ካልኣይ ብምኽንያት እቲ መረፃ ዝተጣየሸ መንግስቲ ይፍረስ፣ ሕጋዊ መንግስቲ ስለ ዘይኮነ። እቲ ቤት ምኽሪ ይበተን፣ ሕጋዊ ቤት ምኽሪ ስለ ዘይኮነ። ሳልሳይ ካብ ኩሉ ዝተውፃፀአ ግዝያዊ መንግስቲ ይመረፅ፣ ይጣየሽ እውን። ቀፂሉ ድማ ብህዝቢ ዝተመረፀ መንግስትን ሕገ መንግስትን ከኸብር እየ። ዝተዓጠቐ ድማ ብDDR ዕጥቂ ይፈትሕ እምበር ብረት ምሕባእ ኣይተስማዕማዕናን። ምስልጣን ምምራቕ ኣይተስማዕማዕናን። እቲ ስምምዕ ዝተዓጠቐ የረክብ እዩ ዝብል እምበር ብረት ሓቢእኻ ምቕማጥ ወይ እውን ብኮንትሮባንድ ንምዕዳግ ምፍታን ዝብል ኣብ ስምምዕ ኣይነበረን። ቅደም ሰዓብ እዋኑ እንትቕፅል ጉጅለ ህወሓት ኣብ ከባብታት ራያን ጸለምትን ዝነበረ ኣንጻራዊ ሰላም ዝሕምሱ ወተሃደራዊ ምንቅስቓሳት ብዕሊ ምግባር ትጅምር። መንግስቲ ፌደራልን ሰራዊት ምክልኻል ሃገርን ግን ናይ ተመዛበልቲ ብሰላም ምምላስ ብዘተ መፍትሒ እናተዓራረዩ ምፍጻም ክኢሎም እዮም። ኣብዚ ጉዳይ እቲ ጉጅለ ዝሓሰቦ ትንኮያ እንትፍሽሎም ብወገን ወልቃይት ተመዛበልቲ ንፖለቲካዊ ቁማሩ ብምጥቃም ብወተሃደራዊ ትንኮያ ሓደሽቲ ጎነጻት ኣልዒሉ እዩ። እዚ ናይ ሓይሊ ኣካይዳ ኣብ ስምምዕ ፕሪቶርያ ዝሰፈረ ዘይምርዳኣት ብሕገ መንግስታዊ መገዲ ጥራይ ምፍታሕ ዝብል መርሆ ዝጠሓሰ ኣጋጣሚ ኮይኑ እዩ። ጉጅለ ህወሓት ዝጠሓሶ ነቲ ስምምዕ ጥራይ ዘይኮነስ ሕጊ ምዝገባ ፖለቲካዊ ፓርትታት ኢትዮጵያ እውን እዩ። ብመሰረት ስምምዕነት ፕሪቶርያ እቲ ጉጅለ ብሰላማዊ መገዲ ዝንቀሳቐሰሉ ሕጋዊ መስመር ምኽታል ነይርዎ። እንተኾነ ግን ብሄራዊ ቦርድ መረፃ ኢትዮጵያ ዘቐመጦም ሕጋዊ ቅድመ ኩነትን ሓደሽቲ መምርሕታት ምዝገባን ንጎኒ ብምግዳፍ ገዲፍዎም እዩ። ካብዚ ሓሊፉ በቲ ጉጅለን ብመንግስቲ ፌደራልን ዝተጣየሸ ግዝያዊ ምምሕዳር ክልል ብሓይሊ ክሳብ ምውጋድ በፂሑ እዩ። ስርሑ ኩሉ ሽርሒ ዝኾነ እቲ ጉጅለ ምንም እኳ ኣብ ዘብፅሖ እንተዘየለ ወተሃደራዊ መዋቕር ሒዙ ዝንቀሳቐስን ካብ ኣፍልጦ መንግስቲ ፌደራል ወፃኢ ታሪኻዊ ጸላእቲ ምስ ዝኾኑ ሓይልታት ወፃኢ ቀጥታዊ ርክብ ብምፍጣር ንኢትዮጵያ ንምውጋእ ይግልገል ምህላው ዘገርም ኮይኑ እዩ። የውጭ ጉዳይ ጉዳያት ወፃኢ፣ ጉዳይ ጸጥታን ምክልኻልን ስልጣን ፌደራል እዩ። መን እዩ እዚ ኢሉ? ናይ ባዕሉ ናይ ህወሓት ሕገ መንግስቲ። ኣነ ኣይፈጸምኩን፣ ናታቶም ሕገ መንግስቲ ርክብ ወፃኢ ብዝምልከት ንመንግስቲ ፌደራል እዩ ዝምልከት። ሰራዊት ምክልኻልን ድሕነትን ብዝምልከት ንፌደራል ይብል እቲ ሕገ መንግስቲ። ትፈልጡ ኢኹም፣ ኣይቀየርናዮን። ንሳቶም ኣብ ስልጣን እንዳሃለዉ ዝሰርሕ ሕገ መንግስቲ ንሳቶም እንትወርዱ ዘይሰርሕ ክኸውን የብሉን። እዚ ኣካይዳ ብሄራዊ ሉዓላውነት ኢትዮጵያን መንፈስ ስምምዕነት ፕሪቶርያን ሙሉእ ብሙሉእ ዝጻረር እዩ። ሰላምን ልምዓትን ዝናፈቑ ህዝቢ ትግራይ እቲ ጉጅለ ሾኽ ኮይኑዎ ሎሚ እውን ናይ ሰላም ኣየር ይሕሸኒ ዝብል ድምፁ ይዕፍኑ ኣሎ። ጎንፅን ኩናትን ጸሟቒ ጉጅለ ህወሓት ግን ካብ ካይሮ ክሳብ ካርቱምን ኣስመራን ብዝተዘርግሐ ጽምዶ ኢሉ ብዝጸውዑ ጥምረቱ ስምምዕ ፕሪቶርያ ንከይትግበር እንዳንሰሓበ ብምጽናሕ ኣብ መወዳእታ ድማ ነቲ ስምምዕ ቀዲዱ ኣውዲቕዎ እዩ። ትዕግስትን ድሌት ሰላምን መንግስቲ ፌደራል ከም ፍርሓት ዝቖጸሮ እቲ ጉጅለ ዳግማይ ህልቂት ንምግባር ዕረፍቲ ኣልቦ ኮይኑ ኣሎ። ዝረኸብክዎ ሰላመይን ምርኣይ ዝጀመርክዎ ልምዓተይን ኣይትመንጥሉኒ ኢሉ ልዕሊ ኩሉ ህዝቢ ትግራይ እምቢ ንጥቕመኛታት ጉጅለ ህወሓት ኣብ ዝብለሉ ታሪኻዊ እዋን ኢና ዘለና። ኢትዮጵያ ኣብ ዝሓለፉ 5 ዓመታት ብዝተፈላለዩ ውሽጣውን ግዳማውን ፈተናታት ክትፍተን ጸኒሓ። ንኣብነት ግድብ ሕዳሴ ኣመልኪቱ ንፈለማ እዋን 13 ግዜ ቤት ምኽሪ ጸጥታ ውድብ ሕቡራት መንግስታት ኣጀንዳ ገይርዋ እዩ። ኣብዞም ዓመታት ዝተፈላለዩ ስራሕቲ ዲፕሎማሲ እውን ተወጊኖም እዮም። ንጸብጻብ ተስፋዬ ጫኔ፣ ደሃብ ያሲን። ኢትዮጵያ ኣብ ዝሓለፉ ዓመታት ዞባውን ዓለም ለኻውን ረብሓታት ንምሕላው ብዝብል ብዙሓት ስራሕቲ ዲፕሎማሲ ወጊና እያ። በዚ እውን ዓወታት ተመዝጊባ እያ። ብፍላይ ብዓብዪ ግድብ ህዳሴ ኢትዮጵያ፣ ኸይዲ ድርድር ብስምምዕነት ፕሪቶርያ፣ ዓለም ለኸ ጉባኤ ለውጢ ኣየር ብኻሊእ ዓውድታትን ፈላማይቲ ተዋሳኢት ኮይና እያ። እዚ እውን ኢትዮጵያ ኣብ ዓለም ማእኸል ኢንቨስትመንት፣ ፋይናንስን መርኣያ ዲፕሎማስን ምጣነ ሃፍትን ክትከውን ኣኽኢልዋ እዩ። ምስ ኢቲቪ ዳጉ መደብ ዘተ ዝነበሮም ኣካቢ ቋሚ ኮሚቴ ርክብ ወፃኢ ጉዳያት ሰላምን ባይቶ ወከልቲ ህዝቢ ከም ዝበልዎ፣ ጻንሒት እዋኑ እናዛዘመ ዝርከብ ባይቶ ወከልቲ ህዝቢ ፈተናታት ብምጽዋር እቲ ባይቶ ዕዉታት ስራሕቲ ክወግን ጸኒሑ እዩ። በውስጥም የጦርነቱ ሁኔታ በተለይ በሰሜን ኩነታት እቲ ኩናት ብፍላይ ኣብ ሰሜን ዘጋጠመ ኩናት ዝኸፍአ ነይሩ። እቲ ባይቶ እውን ኣብቲ እዋን ስራሕ ዝጀመረሉ ግዘ ብምንባሩ ልዑል ዝኾነ ውሽጣዊ ፅዕንቶ ነይሩ። ነዚ ኩሉ ተዋፂእና፣ ካብቲ ኩሉ ፅዕንቶ ወፂእና፣ ሎሚ እቲ ቤት ምኽሪ እዋኑ ኣብ ዝዛዘመሉ ዘለናሉ ኩነታት ዝገርም እዩ። ኣብቲ እዋን 3 ዓመት ክውድእ እዩ ኢልና ካብ ምግማት እተን ፈለምቲ ዝነበራ ግዜያት እውን ፈተንቲ እየን ነይረን። ኢትዮጵያ ዘለዋ ሃፍቲ ማይ ብምጥቃም ሩባ ኣባይ ናብ ህዳሰ ግድብ ዝቐየረትሉ መንገዲ እውን ዓቕሚ ዲፕሎማሲን ምኽኣልን ዝፈጠረ ልዑል ኣጋጣሚ ኮይኑ ተመዝጊቡ እዩ። ህዳሴው ግድብ ጥሩ ምላሽ ሰጥቷል። ግድብ ህዳሰ ጽቡቕ ምላሽ ሂቡ እዩ። እቲ ሓደ ኢትዮጵያ ብዓርሰ ዓቕሚ ነዚ ዝመስል ልዑል ፕሮጀክት ተፈጽም ምዃና ንዓለም ኣረጋጊጻ እያ። ኣብዚ ሕዚ እዋን ድማ ብኣሻጥር ባዕዳዊ ገዛእቲ ካብ ቀይሕ ባሕሪ ዝረሓቐትሉ ኢፍትሓዊ ኸይዲ ንኽእክል ዝተጀመሩ ስራሕቲ ተጠናኺሮም ክቕጽሉ እዮም። ቀይ ባህር ከጥንት ጀምሮ የኢትዮጵያ መውጫ በር። ቀይሕ ባሕሪ ካብ ቀደም ጀሚሩ መውፅኢ በሪ ኢትዮጵያ ከም ዝነበረ ዝፍለጥ እዩ። ብምዃኑ ብብዙሕ መገዲ ዝተኣሳሰርና ህዝቢ ኢና። ብታሪክ ኣጋጣሚ ዝተፈላለያ ሃገራት ይፍጠራ እምበር ኣብዘን ሃገራት ዘለዉ ህዝብታት ብብዙሕ ነገር ብባህሊ፣ ብቋንቋ ዝተኣሳሰሩ ህዝብታት እዮም። በዚ እውን ንቐጻሊ ዕድል ኩላህና ብሓባር እናሰራሕና ምኻድ እዩ ዘዋፀአና። ብፅዕንቶ ካልኦት ሃገራትን ትካላትን ሃፍቲ ጸጋኣን ንኽትጥቀም ዘይትጽገም ኢትዮጵያ ንምፍጣር ጥንኩር ጻዕሪ ዲፕሎማሲ ተጠናኺሩ ቀጺሉ እዩ። ዜና ዕዳጋ። ገዳ ፍሉይ ዞባ ቁጠባዊ ቀጥታ ኢንቨስትመንት ወጻኢ ብልዑል ኩነታት ይስሕብ ከም ዘሎ ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ ተዛሪቦም። ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣመሓዳሪ ብሄራዊ ባንኪ ዶክተር እዮብ ተካልኝ፣ ኮሚሽነር ኮሚሽን ኢንቨስትመንት ኢትዮጵያ ዶክተር ዘለቀ ተመስገን ከምኡውን ካልኦት ላዕለዎት ሓለፍቲ ስራሕ ሎም መዓልቲ ምንቅስቓስ ስራሕቲ ፍሉይ ዞባ ቁጠባ ገዳ ተዓዚቦም። ርእሰ ምምሕዳር ሽመልስ ኣብዲሳ ኣብቲ እዋን ከም ዝበልዎ ፍሉይ ዞባ ቁጠባ ገዳ ብቁጠባ ንምብቃዕን ኩለመዳያዊ ቁጠባዊ ተረባሕነት ህዝቢ ኦሮሞ ንምርግጋጽን ዝዓለመን ዝተጣየሸን ኮይኑ ኣብዚ ሕዚ እዋን ሓያሎ ሰብ ሃብቲ ኣብ ዝተፈላለዩ ዓውድታት ኢንቨስትመንት ተዋፊሮም ስራሕ ከም ዝጀመሩ ኣመልኪቶም። ብመሰረት እዚ ድማ እቶም ሰብ ሃብቲ ኣብ ንግዲ፣ ሎጂስቲክስ፣ ሕርሻን መቀነባበሪ ውፅኢት ሕርሻን ማኑፋክቸሪንግ፣ ማዕድን ኣገልግሎትን ኣብ ካልኦት ዓውድታትን ሰፊሕ ምንቅስቓስ የካይዱ ኣለዉ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ዝተፈላለዩ ትካላት ዝወሃቡ ግልጋሎታት ኣብ ሓደ መድረኽ ዘጣመረ ዝተዋደደ ዲጂታላዊ ግልጋሎት መተግበሪ መሪቖም ስራሕ ጀሚሮም። ስምምዕ ሰላም ፕሪቶርያ ንህዝቢ ትግራይ ዓብዪ እፎይታ ዝሃበ እኳ እንተኾነ፣ ጉጅለ ህወሓት ግን ነቲ ዝተረኽበ ሰላም ንምዝራግ ይሰርሕ ምህላው ዝተፈላለዩ ኣካላት ሓቢሮም። ንሎሚ ቀዳም 13 ሰነ 2018 ዓመተ ምህረት ቅድሚ ሰዓት 9 ናባኹም ዝሓረነ ማዕድ ዜና ኢቲቪ ትግርኛ እዚ ክትከታተሉ ጽናሕኩም ምስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።